ደሓን መጻኹም ናብ ኤሊ ላይፍ ስታይል ቻነል። ምሳኹም ዘለኹ እልልታ እየ። ሎማዓንቲ ከዓኒ ሓዳሽ ቪድዮ ሒዘልኩም መፅእ ኣለኹ። ብዛዕባ ኣብ ዝሓለፈ ግዜ ካሽባክ ኣፕሊኬሽን ከመይ ጌርና ክንጥቀመን ንኽእል፣ ከመይ ጌርና ገንዘብ ካብ ኣስቤዛ ዝገዛእናዮ ነቲ ረሲት ሳሚት ጌርና ሲ ከመይ ጌርና ካሽባክ ክንረክብ ንኽእል ወይ ከዓ ገንዘብ ክንእክብ ንኽእል ኣብቲ ኣፕሊኬሽናት ሰለስተ ኣርባዕተ ቪድዮታት ድኸውን ሸር ኢለ ነይረ ማለት እዩ። ኣብታ ናይ መወዳእታ ግዜ ከመይ ጌርና እቲ ገንዘብ ኣብቲ ኣፕሊኬሽን ዝኣከብናዮ ከመይ ጌርና ካሽ ኣውት ንገብሮ ከዓኒ ሸር ኢለ ነይረ። ስለዚ ሽዑ ኦረዲ ገንዘበይ ሪኩዌስት ገይረሎም ነታ ቪድዮ ክሰርሓ ኢለ፣ እቲ ገንዘበይ ኣብኡ ዝነበረ ኣውፅኤዮ፣ እቲ ገንዘብ ሰይዶምለይ። ስለዚ ንኸርእየኩም እየ እዛ ቪድዮ ዝሰርሓ ዘለኹ። ቅድሚ ሕጂ ሰይዶምለይ ኦረዲ ከማን ከፊተ እየ። ድሓር ግን ቅድሚ ባንክ ምኻደይ ዲፖዚት ቅድሚ ምግባረይ ሲ ቪድዮ ደይሰርሕ ኦረዲ ማለት መፂእኒ ከም ዘሎ ንክትርእይዎ፣ እቲ ብቸክ እዩ ክሰዱልና ኢለ ነይረ። ቸክ ምዃኑ ከዓ ከርእየኩም ስለ ዝደለኹ እየ ነዛ ቪድዮ ዝሰርሓ ዘለኹ። ስለዚ ክሳብ መወዳእታ ናይዛ ቪድዮ ተኸታተሉኒ ኢኹም። የቐንየለይ። ከም ትርእይዎ ዘለኹም ከፊተ እየ ኦረዲ። ናይ ካሽ፣ ናይ ቸክ ኣውት 51ን ናይ ካድልን ናይ ክልቲአን እየ ሪኩዌስት ገይረ። ከም ዝበልኩኹም ኣብቲ ቪድዮ ኢለ ነይረ፣ ልዕሊ 20 ዶላር እንድሕር ደኣ ጌርና ካሽ ኣውት ክንገብሮ ንኽእል ኢና ኢለ ነይረ ማለት እዩ። ስለዚ ክልቲኦም ሰይዶምለይ ብሓደ መዓልቲ መፂኒ። ኦረዲ ሽዑ ብሓደ መዓልቲ ስለ ክሳይ ገይረዮ ብሓደ መዓልቲ ሪኩዌስት ገይረ፣ 3 ሰሙን ገለ ወሲዱ ኸውን ማለት እዩ። ስለዚ እዚአን ተን ቸክ ነዚኣ መስላ ኣቕሪባ የርእየኩም እቲ ኢንፎርሜሽን ናተይ ስለ ዘሎ ጅስት እቲ ቸክ ከም ዝሰዱ ምዃኖም ነጊረ ነይረ። ግን ብምርኣይ ስለ ንኣምን ገለ ገለ ሰባት ከዓኒ ንኽትርእዩ ብምባል እየ እዛ ቪድዮ ዝሰርሓ ዘለኹ። ስለዚ ከም ዘልኩኹም ብቸክ እዮም ዝሰዱ። ከድና ከዓ ናብ ባንክና ከዓኒ ዲፖዚት ንገብሮ ማለት እዩ። ካልኣይ ከዓኒ እንታይ ክብል ደልየ፣ ኦረዲ እቲ ናይ 2022 ዝነበረ ድእክቦ ነበርኩ ልዕሊ 20 ዶላር ስለ ዝኣኸለ ኣውፅኤዮ። ከም ትርእዮ ዘለኹም ልዕሊ 20 ዶላር ተዘይኣኺሉ ክተውፅኦ ኣይትኽእልን ኢኻ። 20 ዶላር እንድሕር ኣኺሉ ግን ክተውፅኦ ትኽእል ኢኻ። ስለዚ ሕጂ ዜሮ እዩ ዘሎ ኣካውንተይ። እቲ ናይ እተን ኣፕሊኬሽናት ዝጥቀመለን ሲ ዜሮ እየን ዘለዋ። ሕጂ እንታይ ዝብል ክሳይ ገይረ ኣብዚ ኒው ይር ማለት እዩ፣ ዝኾነ ጎል ገይረ ማለት እዩ። እንታይ ኢለ፣ ኣብ መንጎ 20 ዶላር እንድሕር ዳ በፂሑ ኣብዛ ዓመት እዚኣ፣ እቲ ክሳብ ዲሰምበር ክፅበ ከም ዘለኒ፣ ከውፅኦ ከም ዘይብለይ። ኣብ መንጎ ሲ፣ ለሰይ ሕጂ ድሕሪ 6 ወርሒ እንድሕር ዳ 20 ዶላር በፂሑ ከውፅኦ ከም ዘይብለይ፣ እዚ ሓደ ክሳይ ፅሒፈ ኣለኹ ማለት እዩ። ኣብቲ ጎለይ ፅሒፈ ኣለኹ ከውፅኦ ከም ዘይብለይ ማለት እዩ። ምክንያቱ ኣብዛ ዓመት እዚኣ ሲ እቲ ክእክቦ ዝደለኹ ፅሒፈ ኣለኹ፣ ክንዚ ክእክብ ኣለኒ። እንደገና ነቲ ደልዮ ዘለኹ ነገር ክገብሮ ስለ ዘለኹ ማለት እዩ። ክንዚ ኣኪበ ከምዚ ክገብር ኣለኒ ኢለ ፅሒፈ ኣለኹ ማለት እዩ። ስለዚ እቲኦም ምሳይ ዝፀናሕኩም ካብቲ መጀመርያ ሸር ክገብሮ ከለኹ ነቲ ኣፕሊኬሽን ዝጀመርኩም፣ ካብቲ ቪድዮ ሸር ካብታ ዝበልኩዋ መዓልቲ ዝጀመርኩም ሰባት፣ እዛ ቻለንጅ እዚኣ እስከ ብሓንሳብ ንውሰዳ ክብለኩም ብምባል እየ ሒዘያ መፅየ ዘለኹ ኣብታ ቪድዮ ማለት እዩ። ከም ካልኣይቲ ክሳይ እታ ቀዳመይቲ ነዛ እቲ ቸክ መፂኡ ከም ዘሎ ንክነግረኩም፣ ካልኣይ ከዓኒ እዚ ቻለንጅ እዚ ንነብሰይ ቻለንጅ ክገብራ ወሲነ ኣለኹ። ንዓኹም ከዓ እስኪ ደይካፍለኩም ብምባል እየ ማለት። ስለዚ እቶም ጀሚርኩም ዘለኹም፣ እዛ ዓመት እዚኣ ዝኾነ ጎል ግበሩ። 100 ዶላር ድዩ፣ 20 ዶላር ድዩ፣ 80 ዶላር ድዩ፣ እስኹም ክትበፅሕዎ ዝደለኹም ነገር፣ ክትበፅሕዎ ዝደለኹም ኣማውንት ማለት እዩ፣ ክትፀሓፍዎ። ክንዚ ክበፅሕ ኣለኒ፣ ድሕሪኡ ክንዲ ምስ በፃሕኹ ከዓኒ ንከምዚ ነገር ክገብር እየ ኢልኩም ፀሓፍዎ። ኣብ መንጎ ከዓኒ ከይተውፅዎ ማለት እዩ ክሳብ ዲሰምበር። ሕጂ እዛ ዓመት እዚኣ ጀሚራ ኣላ፣ ክሳብ ዲሰምበር ከተውፅዎ ከም ዘይብልኩም፣ ድሓር እቲ ክትበፅሕዎ ደለኹም ከዓኒ ክንዲ 80 ክትበፅሕዎ ደለኹም 80 ኢልኩም ፀሓፍዋ። ድሕሪኡ ንምንታይ ክትገብርዋ ምዃንኩም ከዓ፣ ናብ ምንታይ ክተውዕልዋ ምዃንኩም ከዓ ፀሓፍዋ። ሕጂ እዚኣ ቻለንጅ እዚኣ ንኸካፍለኩም፣ ምሳይ ቻለንጅ ክትወስዱ ብምባል እየ ሒዘያ መፅየ። እንድሕር ፈቲኹማ፣ ቀፅልዋ፣ ማለት ውሰድዋ እቲ ቻለንጅ፣ ጀምርዎ። ዝኾነ ጎል ፀሓፉ፣ ከም ዝበልኩኹም እቲ ዓቐን ገንዘብ ደሊኹሞ ደለኹም ፀሓፍዎ። ንምንታይ ከተውዕልዎ ምዃንኩም ወይ ከዓ ንኣብ እንታይ ከተውዕልዎ ምዃንኩም እቲ ገንዘብ ከዓ ፀሓፍዎ። ኣነ እውን ከምኡ ገይረ ኣለኹ። ስለዚ ኣብ መወዳእታ ዓመት ናይዛ ዓመት እዚኣ ማለት እዩ፣ ኣምላኽ ብሰላም የፅንሓና። ኣብ መወዳእታ ዓመት ከዓኒ ኣብ ወርሒ ዲሰምበር ከዓ ክንዲ እንታይ ከም ዝኣከብና፣ ነቲ ዝኣከብናዮ ከዓኒ ኣብቲ ዝሓሲብናዮ ዘለና ኣውዒልና ከዓኒ ሽዑ ክንመፅእ ኢና ማለት እዩ። ነቲ ቻለንጅ ኣተግቢርና ሲ፣ ሽዑ ከዓ ክንሪኦ ኢና ማለት እዩ። ቪድዮ ክሰርሕ እየ። ኣምላኽ ብሰላም ኩላህና፣ ብሰላም ብጥዕናን ከዓኒ ክሳብ ሽዑ የፅንሓና ክብለኩም ፈቱ። ስለዚ ናይ ሎማዓንቲ መደበይ ወይ ከዓ ትሕዝቶይ ክልተ ነገራት እየን ከም ዝበልኩኹም፣ ሓንቲ ብዛዕባ ዘን ቼክ፣ ካልኣይቲ ከዓ እታ ቻለንጅ ክብለኩም ፀናሕኩ ማለት እዩ። እቲኦም ሓደሽቲ ዝኾንኩም ነዛ ቪድዮ እንታይ እያ ትብል ዘላ ኢልኩም ዘይተረዳእኩም ወይ ከዓ ኮንፊውዝ ኮይንኩም ዘለኹም ከዓኒ፣ ኣይ ኖው፣ ርዳእኒ፣ ሓሊፉ ዝሓለፈ ቪድዮታት ሰሪሐ ስለ ዝነበርኩ ብዛዕባ እየ ዝዛረብ ዘለኹ። ግን ኩሉ እቲ ቪድዮታት ዝሰራሕክዎ ብዛዕባ እቲ ኣፕሊኬሽን ከመይ ገይሩ ይሰርሕ እንታይ ምዃኑ ኩሉ እቲ ቪድዮታት ዝሰራሕክዎ ኣብ ኮመንት ክገድፈልኩም እየ እቲ ሊንክ ናቱ። ስለዚ ኬድኩም ካብቲ መጀመርያ ንክርደአኩም ማለት ካብቲ መጀመርያ ዝሰራሕክዎ ኬድኩም ረእይዎ። ድሕሪኡ ሓቢርኩም ከዓ ነዛ ቪድዮ እዚኣ እንዳረኣኹም ከዓኒ እቲ ቻለንጅ ውሰድዎ ማለት እዩ ክብለኩም ፈቱ። ስለዚ ቴንክ ዩ ክሳብ እዛ መወዳእታ ናይዛ ቪድዮ ክትከታተሉ ስለ ዝፀናሕኩም፣ ፅን ኢልኩም ስለ ዝሰማዕኹም ብጣዕሚ እየ ዘመስግነኩም። ንሕጂ ኣብዚ ኣኽለኒ። ክሳብ ብካልእ ቪድዮ ብካልእ ትሕዝቶ ክሳብ ዝመፀኩም ከዓ ንሰሰናዩ። እንድሕር ደኣ እዛ ቪድዮ እዚኣ ንካልኦት ሰባት ትጠቅም እያ ኢልኩም ሓሲብኩም ከዓ ናብ ኣሕዋትኩም፣ ናብ ቤተሰብ፣ ናብ ዝኾነ ትፈልጥዎም ሰባት ሸር ግበርዋ ኢኹም። ንዓይ ከዓኒ ላይክ፣ ኮመንት፣ ሳብስክራይብ ጌርኩም ከዓ ምትብባዕኩም ኣይፈለየኒ። ከምኡ ከዓ ዝኾነ ርእይቶ ወይ ነቐፌታ ወይ ዝኾነ ሕቶ ተልይኩም ከዓኒ ኣብ ኮመንት ግደፍለይ ኢኹም። ከም ዝበልኩኹም ሰሰናዩ ንዓኹም። ሕጂ ባይ ባይ።